ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ንኹልና ኣብ ኩሉ ኩርናዕ ዓለም እንነብር ኤርትራውያን፣ ኪንኡ ድማ ንኣፍሪቃውያን ሓደ ዓቢ ነጥበ መቐይሮ ኣብ ቁጠባ ናይ ኣፍሪቃ፣ ኣብ ፖለቲካዊ ጉዕዞ ናይ ኣፍሪቃ፣ ካብ ድኽነት ናብ ኢኮኖሚካዊ ዕቤት ንኽንሰጋገር ኣዝዩ ኣገዳሲ ባእታ ክኸውን ዝኽእል ክንርኢ ኢና። እቲ ኣተሓሳስባ እንታይ እዩ? ብፍሉይ ድማ ንኤርትራውያን ብኸመይ ክጸልወና ይኽእል? ምስቲ ኩሉ ኣብ ኩሉ ዓለም ተሰዲድናዮ ዘለና ንዓና ኣገዳሲ ሓበሬታ ክኸውን ዝኽእል፣ ንመገሻ ድዩ ንኢንቨስትመንት ድዩ፣ ብዓብዩ ብትኽክል ኣብዚ ኢንቨስት ግበሩ ንምባል ኣይኮነን፣ ግን እቲ ሓበሬታ ጽቡቕ ጌርና ከነኮማስዖን ክንፈልጦን ዘለና እዩ። ላይክ ግበርዋ። ክሳብ መወዳእታ ተኸታቲልኩም ድማ ኣገዳሲ ተስፋ ዝህብ ሓበሬታ ናይ ኣፍሪቃ ክንሰምዕ ንኽእል ኢና። መጀመርያ ብዛዕባ እንታይ ምዃኑ ንሓንቲ ኣገዳሲት ስፒች ኣብ ኣፍሪካን ዩኒዮን ዝተገበረት ክንሰምዕ ኢና። ድሕሪኡ ስፐሲፊክሊ ብዛዕባ መን ሃገር፣ እንታይ ዓይነት ኣካይዳ እዩ፣ ብኣፍሪቃ ደረጃ እንታይ ጽልዋ ክህልዎ እዩ፣ እዚ ብኹሉ መዳዩ ክንርእዮ ኢና። መጀመርያ ግን በዚኣ እስከ ንጀምር፣ ናብታ ቀንዲ ኣርእስቲ ከይኣተና ከለና። Let's go. You're watching KTN News Desk. Thank you so much for staying with us. Let's continue with our coverage. And President William Ruto says African Continental Free Trade Area countries may soon be traveling to Kenya without visa. During the ongoing African private sector dialogue, the president noted that Africa should come together in order to be able to speak in one voice on global issues. Here is part of his address. So, ኣብ ዝሓለፈ እዋን መቸም ፕሬዚደንት ናይ ኬንያ ዊልያም ሩቶ ብዙሕ ሄድላይንስ ወይ ከዓ ብዙሕ ሓበሬታ ብደረጃ ዓለም ኣቓልቦ ዘስሕብ፣ ብደረጃ ኣፍሪቃ ድማ ኣዝዩ ኢንስፓየር ዝገብር ሓበሬታታት ክህብ ጸኒሑ። ገለ ካብቲ ዝያዳ ዝደፍኣሉ ዘሎ ኣብቲ ስርሑን ኣብ ዘረባታቱን ድማ ኣፍሪቃ ናጻ ንግዲ ንኽትገብር ብባጤራኣን ብኻልእ መንገዲ ውሽጢ ኣፍሪቃ ዝግበር ንግዲ፣ ልዕሊ ኩሉ ድማ ኣፍሪቃውያን ኣብ ውሽጢ ኣፍሪቃ ንኽገሹን ብስራሕ ድዩ ብመገሻ ብቱሪዝም ድዮም ንኽገሹ ቪዛ ዘይብሉ ጉዕዞ ንኽህልዎም። ካብ ኣፍሪቃ ካብ ሓንቲ ሃገር ናብ ሓንቲ ሃገር ክትከይድ እቲ ዝለዓለ ዓቐበት እዩ። ስለዚ ነዚ ዓቐበት እዚ ሰብ ዝፈጠሮ ዓቐበት ጥቃጥቃ ከለዋ ብሰንኪ እቲ ዘሎ ንኣፍሪቃ ዘይጠቅም ፖለቲካዊ ኣካይዳ፣ ብሰንኪ እቲ መራሕቲ ኣፍሪቃ ዝኽተልዎ ኩሉ ግዜ ኣብ ክርፍስ ዘድሃበ ፖለቲካዊ ኣካይዳ ንኣፍሪቃውያን ምስ ጎረቤት ሃገሮም፣ ምስ ጎረባብቲ ሃገሮም ኣብ ክፍለ ዓለሞም ዘይሮምን ነጊዶምን ንኸይዓብዩ እቲ ዝለዓለ መሕንቆ ኮይንዎም ዝነበረ እዩ። ኣብዚ ድማ ተስፋ ዝህብ ኣሎ። ብወገን ኬንያ ጥራይ ዘይኮነስ ኣብ ኣፍሪቃዊ ሕብረት ዝመጽእ ዘሎ ኣተሓሳስባ ኢና ድማ ክንርኢ። ንስምዓዮ እሞ ድሕሪኡ ኣብ ኣፍሪካን ዩኒዮን ዝተዘርበ ክንርኢ ኢና። To recognize that the Guided Trading Initiative formulated to accelerate the implementation of the ACFTA did launch and that Kenya was among the earliest exporters under the initiative. Since then, a number of countries have joined the initiative and commenced their exports. I encourage those countries that have not yet joined the initiative to do so and explore the wonderful free trade possibilities that they will be able to promptly. So እንታይ ይብል ኣሎ? እዚ ናይ ናጻ ንግዲ ኣብ ውሽጢ ኣፍሪካ ወይ ከዓ ጋይድድ ክፍት ዝበለ ዘይኮነስ ስቴፕ ባይ ስቴፕ ክገብርዎ ዝኽእሉ፣ ኬንያ ከም ቻምፒዮን ናይዚ ጉዕዞ ኮይና ትዋሳእ ኣላ። ንኻልኦት ሃገራት ድማ፣ ንኻልኦት መራሕቲ ሃገራት ድማ ብትሕትና ትዕድም ኣላ። ናብቲ ናይ ናጻ ንግዲ ኣብ ውሽጢ ኣፍሪቃ ዝግበር ኣፍ ደገአን ከፊተን ፖሊሲታተን ኣተዓራርየን ንክኸዳ። እዚ ንንግድን ንቢዝነስን ካብ መጠን ንላዕሊ ኣገዳስነት ዘለዎ እዩ። ፓን ኣፍሪካኒስትስ ወይ ከዓ ብደረጃ ኣፍሪቃ ዝሓስቡ ክኢላታት ናይ ኣፍሪቃ ካብ ቀደም ዝምህለልዎን ዝጽልይዎን ዝነበረ እዩ። ኢንፋክት ቀዳሞት መራሕቲ ናይ ኣፍሪቃ ብፍሉይ ዝጥቀስ ኣብዚ ድማ ክዋሜ ንኩርማ ናይ ጋና ናይ መጀመርያ መራሒ ዝበሎ ክንወስድ ንኽእል ኢና። እንታይ ኢሉ? ኣፍሪቃ፣ መራሕቲ ኣፍሪቃ መራሕቲ ሃገራቶም ምዃን ክለምድዎ የብሎምን። ምኽንያቱ ኣፍሪቃ ብሓደ ኮይና፣ ሓደ ወተሃደራዊ ሓይሊ፣ ሓደ ፖለቲካዊ ሓይሊ፣ ሓደ ቁጠባዊ ሓይሊ ክሳብ ዘይሃለዋ ብደረጃ ዓለም ክትዋሳእ ኣይትኽእልን እያ። ምኽንያቱ ኣዝያ ደንጉያ ድሕሪ መግዛእቲ ስለ ትብገስ ዘላ። እዚ እንተዘይኮይኑ እተን ካልኦት ሃገራት ግን ኣፍሪቃ ከም ኣፍሪቃ ኣክት ክትገብር ኣይደልይዋን እዮም። ምኽንያቱ እንተተመቓቒሎም ብቐሊሉ ክቆጻጸርዎምን ማኒፕሌት ክገብርዎምን ስለ ዝኽእሉ። ደሓን ንስምዓዮ፣ ጽን ኢልና ክንሪኦ ኢና። Access. Further, I challenge our ministers as they deliberate on the most appropriate resolutions to the outstanding issues in connection with the protocols to envision a unified Africa and promote the creation of coherent regional value chains whose outputs will bear the proud Made in Africa distinction. This is also at the heart፣ ኣብቲ ውሽጢ እቲ ምስጢር ናይ ዝኩሉ ኣፍሪካዊ ማይንድሰት፣ ቢዝነስ ማይንድሰት። እንታይ ኢና ንብል ዘለና? መብዛሕተን ሃገራት ካብ ድኽነት ናብ ዝለዓለ ደረጃ ዝመፃ፣ ከም ኣብነት ቻይና፣ ነተን ኣብኡ ዝሰርሓ ዝነበራ ካምፓኒታት ሜድ ኢን ቻይና ዝብል ፕሮዳክት ከፍርያ ካብ ታሕተዋይ ደረጃ ክሳብ ላዕሊ ንክበፅሕ ዓቢ ድፍኢት ስለ ዝገበረት፣ እቲ ቴክኖሎጂ፣ እቲ ክእለት ኣብ ቻይና ከም ዝመፅእ ገይራቶ። ሜድ ኢን ቻይና ክትብል ተኮይንካ ከተማልኦ ዘለካ ነገራት ኣለዉ። ሓንቲ ኣፍሪቃዊት ሃገር ግን መፂኣ ከምኡ ዓይነት ፀቕጢ ክትገብር ኣይትኽእልን፣ ዓቕሚ የብላን። ኣፍሪቃዊ፣ ከም ኣፍሪቃ ኣክት ክትገብር ተጀሚራ፣ ናፅነተን ክሕልዋ ክእላ እየን እተን ሃገራት። ከም ኣፍሪቃ ኔጎሽት ክትገብር ተጀሚራ፣ ፓወር ኣለዋ፣ ብዙሕ ህዝቢ ኣለዋ፣ ብዙሕ ፀጋታት ኣለዋ። እተን ሃገራት ድማ ከይፈተዋ ናይ ኣፍሪቃ ድሌት ከማልኣ ይኽእላ እየን። This is extremely important. Now እዚኣ ክምለሳ ኢና፣ ፅንሕ ኢልና ኣብታ ኔክስት ምስጋርና ማለት እዩ። This is how we will make it possible to market the continent abroad as a single investment area. Our ministers should also dedicate ቁጠባዊ ዕቤት ዘገድሰካ እንተኾይኑ፣ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. My brothers and sisters, I think let us be a bit realistic about what is going on in the world today. Many years ago, in Berlin, Europeans sat down and subdivided our continent, at times separating a brother from a sister. After they finished doing that and ዝኸበርኩም ኣሕዋተይ ይብሎም ኣሎ ነዞም መራሕቲ ናይ ኣፍሪካ፣ ሓደ ዛንታ ክነግረኩም። ንሱ ድማ ቅድሚ ሚእትን ገለን ዓመት ኤውሮጳውያን ኣብ በርሊን ኮንፈረንስ ተኣኪቦም ንኣፍሪካ ባዕሎም ብዝቐረፅዎ ስእሊ ካርታ ናታ ሃገራት ከውፅኡላ ጀሚሮም። ኦፍኮርስ እዚ ሽዑ ዘውፅእዎ ካርታታት ናይ ኣፍሪቃውያን ድሌትን ባህግን ኣብ ግምት ዘእተወ ኣይኮነን። ክልተ ኣሕዋት፣ ክልተ ደቂ ሓደ ሕብረተሰብ ኣብ ክልተ መቓቒሉ፣ ኣብ ሰለስተ ቦታ መቓቒሉ ናይ ዝተፈላለየ ዓይነት ፖለቲካ ከም ዝኽተሉ ብምግባር ንኣፍሪካ ኣብ ኣዝዩ ሓደገኛ መንገዲ ከም ዝወሰዳ። እዚ ታሪክ ንክምህሮም ኢሉ ኣይኮነን። እዚ ሽዑ ዝተገበረ ዝፈጠሮ ፀገም ክሳብ ክንደይ ሓደገኛ ምዃኑ ንሎሚ ድማ ብኸመይ ይፀልወና ከም ዘሎ እዩ ክነግሮም ደልዩ። ንስማዓዮ። Colonizing us, they went ahead and taught us to fear, hate, and keep away from each other. So you are my neighbor, but I fear you, and I don't want to mingle with you. እንታይ ይብል ኣሎ? ስለዚ መብዛሕተን ሃገራት ረእይዎ፣ ነተን ዶባት ዘለዉ ህዝቢ ተመሳሳሊ ህዝቢ እዩ። ብሰንኪ እቲ ዶባት፣ ናይ ፖለቲካዊ ዶባት ተፈጢሩ ዘሎ ግን እቶም ክልተ ህዝቢ ኣብ ክልተ ዶብ ከለዉ እውን ምትእምማን ፀገም ኣለዎም። እዚ ድማ እቲ መግዛእቲ ዝፈጠሮ ስምብራት እዩ እዩ ዝብል ዘሎ። ንቐፅል ንስማዓዮ፣ ናበይ ክኸይድ ስለ ዝደለየ እዩ። Let me give you an example and use a few African examples. Today, it is easier for a European to travel within Europe without requirement of a visa. They can trade, make money, visit each other, spend money, and the European Union area, and they make a lot of money, they're becoming rich and rich every day. ነዚኣ ዘረባ እዚኣ ብዙሕ መግለፂ ኣየድልያን እዩ ነቶም ኣብ ኤውሮጳ እንዳለና። ካብታ ዘለኹዋ ቦታ ንጀርመን ንፈረንሳ ክኸይድ ኢቭን ፓስፖርት እኳ ይብሉ እንዲዮም፣ ዝማልኦ ሰብ የለን። ነቲ ኣይዲ ረሲዕካ እንተኸይድካ እውን ዝፍትሸካ ኣካል የለን፣ ሳሕቲ ስለ ዝፍትሹ ወይ ዝሓቱ። ስለዚ ነፍሲ ወከፍ ኤውሮጳዊ ኣብ ውሽጢ ኤውሮጳ ናብ ዝደለየ ሃገር ክኸይድ ይኽእል፣ ቫኬሽን ክገብር ይኽእል፣ ቢዝነስ ንክገብር ዝቐለለ ዕድል እዩ ዘለዎ ኩሉ ነገር። እዚ ድማ ዘይተኣደነ ሃብቲ ክፈጥረሎም ክኢሉ ማለት እዩ። So ናባና ንመለስ ሕጂ። In Africa, our former colonies and what they taught us still prevails. Then they mingle among each other. Today in Africa, the reality is that for an African to visit a European nation, an ordinary African, to visit an European nation is like, let me give you an example my teacher used to use. It's like trying to milk an elephant. ሎሚ ኣብ ኣፍሪቃ ተመጺኻ መብዛሕተን እተን ሃገራት ድሕሪ መግዛእቲ ዝመጻ ነቶም ኤሮጳውያን ኣብታ ዝገዝኡላ ዝነበሩ ዘይኮነሲ ኣብ ዝኾነት ሃገር ናይ ኣፍሪካ ከም ድሌቶም ክገሹ፣ ዝደለይዎ ቢዝነስ ቪዛ ኦን ኣራይቫል ኦር ዘይ ቪዛ ክመፁ ይኽእሉ እዮም፣ ናብ ዝደለይዎ ክኸዱ ይኽእሉ እዮም። ንኣፍሪቃዊ ግን ንኤሮጳ ኣይኮነ ኣብ ውሽጢ ኣፍሪቃ ንክገዝእ ንክኸይድ እውን ዓቕሚ የብሉን፣ ኣይፍቀደሉን እዩ። ስለዚ ናብ ኤሮጳ ክኸይድ፣ ናብ ዓረብ ክኸይድ፣ ናብ ካልኦት ዓለም ክኸይድ ኣዝዩ ከቢድ፣ ኣብ ውሽጢ እታ ኮንቲነንት ናቱ ንክጓዓዝ ድማ ኣዝዩ ጸቢብ። ጽንሕ ኢልና ክንርእዮ ኢና ከም ውጽኢቱ። Because of the visa process. However, for a European to visit an African nation, most of our nations, it is like a walk on the beach. It's like going to have a cup of tea. But then that is not the problem. The tragedy is that now for an African to visit a fellow African within the African Union, the visa restrictions in many of our nations among us, between our brothers and sisters, is like trying to brush the teeth of a crocodile. እቲ ዘሕዝን ክፋል ግን ኣፍሪቃውያን ኣብ ሕብረት ኣፍሪቃ ዝተማእኸልና ኣብ ውሽጢ ኣፍሪቃ ንኽንጓዓዝ ዳርጋ ኣዝዩ ከቢድ ጥራይ ዘይኮነሲ ስኒ ናይ ሓርገጽ ክትምውጽ ምፍታን እዩ። ካብ ዝኸፍእ የለን፣ ካብ ዝብርትዕ እውን የለን። ስኒ ናይ ሓርገጽ ክትምውጽ ፈቲንካ ክድሕን ቀሊል ስለ ዘይኮነ፣ ስለዚ ክሳብ ክንደይ ከቢድ ምዃኑ ከእምን ስለ ዘለ እዩ። They came, divided us, and they have taught us to keep each other from each other. Them, they mingling with each other and making money and growing, but they have taught us to hate each other. ገዚኦምና ጥራይ ዘይኮኑስ ምስ ጎረባብትና ብቐረባ ከይንሰርሕ፣ ከይንዋሳእ፣ ከይንሰርሕ ዝተኣገድና ከምኡ ዓይነት ማይንድሰት ኣትዮምልና። ፖለቲካ ናትና ናብ ፃዕዲ ጥራይ ክትገብሮ ይትኽእል ኢና። እቶም ኣፍሪቃውያን እውን ንነዊሕ ዓመታት ኣብ ስልጣን ፀኒሖም እዮም፣ ክገብርዎ ይኽእሉ ነይሮም እዮም። ናቶም ዶሜስቲክ ፕሮብለም እውን ኣለዎም። ስለዚ ናብ ኤሮፓውያን ናብ መግዛእቲ ጥራይ ከተፀጋግዖ የብልካን፣ ዝቐለለ ስለ ዝኾነ እሱ እምበር ዓብዪ ፅልዋ እውን ኣለዎ እዩ እሱ። ብሓፈሻ ወላ እንተኸዱ እቲ ኒዮ ኮሎኒያሊዝም ወይ ከዓ እቲ ካብ ማዕዶ ዝገብርዎ ዘሎ ፖለቲካዊ ምትእትታው ነቶም መራሕቲ ናይ ኣፍሪካ ከምቲ ንሶም ዝደልይዎ እምበር ከም ድሌቶም ንክኸዱ ዕድል ኣይወሃቦምን እዩ። ኣብ ገለገለ ኣፍሪካ ድማ እዚ ብጋህዲ ክትርእዮን ክትግንዘቦን ትኽእል እዩ። ስለዚ ኣፍሪካውያን ንሓድሕዶም ክንፈራራህን ንኸይንደፋፈርን ክንተፋነንን እምበር ብሓደ ክንሰርሕ ከም ዘይንኽእል ገይሮምና ይብላሉ። But for us to really enjoy the true economic benefits of the Africa Continental Free Trade Area, we need to behave like the Europeans and allow for the free movement of people and trade. Our development agencies, such as the African Union Development Agency and others, cannot really succeed when there are all these restrictions among ourselves. To this end, in our contribution to this continental aspiration, Kenya is committed to progressively, and we are moving very fast by the end of this year, to abolish visas to citizens from African Union member states to make it easier to invest and do business in Kenya and across the continent. So እንታይ ይብል ኣሎ? ኬንያ ዓቢ ስጉምቲ ትገብር ከም ዘላ፣ ኣፍሪቃ ዋላ ዝኾነ ዓይነት ፕሮጀክት ናይ ምዕባለ እንተገበርካ፣ ዶባትና ክሳብ ዘይከፈትና፣ ብሓደ ክንጓዓዝ፣ ብሓደ ክንነግድን ክንሰርሕን ክሳብ ዘይከኣልና፣ ዝኾነ ይኹን ትካል፣ ዝኾነ ይኹን ሲስተም ከዕውተና ኣይክእልን እዩ። ስለዚ ኬንያ ከም ቻምፒዮን ኣፍ ደጊኣ ከፊታ ንኩሎም ኣፍሪካውያን ብዘይ ቪዛ ክመፁ ንዕድም፣ ካልኦት ድማ ክስዕቡና ነተሓሳስብ ይብል ኣሎ። So እዚ ናብ ኤርትራውያን ክምለስ ኢና ፅንሕ ኢልና። መጀመርያ ግን ፕሬዚደንት ናይ ኬንያ ነዚ ንሱ ሚኒስተር ናቱ ዝብሎ ዘሎ ብጉሉሕ ክዛረቦ ከሎ ክንርኢ ኢና። The host city of the global closing ceremony for the 2023 YouTube Black Voices Fund. All of you, welcome. Example that many of you have had to get visa to come to Kenya, but I have some good news for you. This may be the last time you are getting a visa to come to Kenya. ኣብ ሓደ ኮንፈረንስ እዩ ዝዛረብ ዘሎ። ንዖም ድሕሪ ዌልካም ምባል ናብ ኬንያ ንኽትመፁ ብዙሓት ካባኻትኩም ኣፍሪቃውያን እዮም መብዛሕቶም። ስለዚ እቲ ኮንፈረንስ ናይ ኣፍሪቃውያን ዩቱበርስ ኦርጋናይዜሽን እዩ። ስለዚ እንታይ ይብል ኣሎ? ኣፍሪካን ቮይስስ እዩ ዝብል። ናብዚ ንኬንያ ንክትመፁ መብዛሕትኹም ቪዛ ሓቲትኩም ክትኮኑ ትኽእሉ ኢኹም፣ ብቪዛ ጌርኩም መፂኹም ክትኮኑ ትኽእሉ ኢኹም። ሓድሽ ዜና ወይ ብስራት ክነግረኩም ግን ናይ መወዳእታ ቪዛ ትሓትሉ ዘለኹም እዩ። ድሕሪ ሕጂ ንኬንያ ክትመፁ ቪዛ ኣይከድልየኩምን እዩ። ኬንያ ቪዛ ንኣፍሪቃውያን ናፃ እናገበረቶ ስለ ትኸይድ ዘላ ቢግ ቢግ ኒውስ ንዓና ንሓበሻ፣ ብፍላይ ድማ ምስ ኤርትራ ድማ ፅንሕ ኢልና ክንሪኦ ኢና። Because Kenya is the cradle of humankind. And I'm talking as a scientist here. This is where the earliest remains of man have been traced. This is where the Turkana boy, the oldest ever traced human remains on earth, not by magicians, but by scientists. And so, all of you, my good people from Nigeria, my in-laws, the good people from Canada, US, and the rest of the place, UK, South Africa, when you come to Kenya, you are coming home. So, So እንታይ ይብላ ኣሎ? ኬንያ መሰረት ናይ ወዲ ሰብ ምዃና ብሳይንቲስትስ ዝተኣመነላ ሃገር እያ ይብላ ኣሎ። ስለዚ እቲ ኣዘራርባ ናቱ ንኬንያ ንክትመፁ ኩልኻትኩም ዓድኹም እዩ። ወዲ ሰብ እቲ ዝለዓለ ዝነውሐ ዕድመ ዝገበረ ኣብኡ ተረኺቡ እንተይረ ኢልና፣ እዚ ዓድኹም እዩ፣ መበግስ መበቆልኩም እዩ። ናብዚ ንክትመፁ ድማ you are welcome እዩ ዝብል ዘሎ። ንቐፅል። We are looking at the law, we are looking at building consensus as Kenyans, so that because this is home, it's not fair to ask anybody for visa when they are going home. So, somebody seems to be agreeing with me there. Thank you very much. So, we welcome you to enjoy the magical delights, charming hospitality, and natural beauty of home, Kenya, as you witness for yourselves what YouTube is doing for our vibrant, creative, and digital economy and contributing to our bottom-up agenda for economic transformation. Apart from YouTube Black Voices Fund, I appreciate with profound gratitude. So, in general, ንኣፍሪቃውያን ዌልካም፣ ንዓድኹም ንገዛኹም ክትመፁ ከለኹም ንሃገርኩም፣ ሃገርኩም እያ ኬንያ፣ መፂኹም ክትሰርሑን ክትዓብዩን ቪዛ የድልየኩምን እዩ። ነዚ ድማ ብዝቐልጠፈ ንምቕያር ንሰርሕ ኣለና ነቲ ፖሊሲ ይብል ኣሎ። እዚ ንኣፍሪቃውያንን ንኻልኦት ናይ ኣፍሪቃ መበቆል ዘለዎም ኣብ ኣሜሪካ ዘለውን ካልኦትን ክዕድም ከሎ እዩ። ናብ ኤርትራውያን ንመለስ። እዚኣ ኣብ ዝሓለፈ ፕሬዚደንት ኢሳያስ ንኬንያ ከይዱ ኣብ ዝነበረ ዝገበርዎ ገለገለ ሰባት ዘይሰማዕኩሞ ክትህልዉ ትኽእሉ ኢኹም። Let's listen to this one. The huge trade and investment potential existing between Kenya and Eritrea is a realization that has prompted a structured collaboration between them, with the two nations removing visa requirements among their citizens to foster trade. To facilitate growth in trade and connectivity between our people and our business, we have agreed to abolish the requirement of visa permanently, effective today. Eritrea's president So, ኣብ ዝሓለፈ ኣብቲ ርክብ ዝገበርዎ ኬንያን ኤርትራን ብዘይ ቪዛ ዜጋታተን ካብን ናብን ንክንቀሳቐሳ ተሰማሚዐን ከም ዘለዋ እዩ ዝነግር ዘሎ። ምናልባት ኣብ ተግባረ ኣበይ በፂሑ ኣሎ? እቶም ነዚ ቸክ ዝገበርኩም ኣብ ዝተፈላለየ ቦታ ዘለኹም ፊድባክ እንተትህቡና ኣብ ኮሜንት ሴክሽን ደስ ምበለና። Isaias Afwerki held bilateral talks with President William Ruto at State House, Nairobi, where he said Eritrea was committed to taking measures that will facilitate the deepening of economic, social, and cultural relations with Kenya. Given the commitment of my administration to deepen and strengthen our bilateral relations, I wish to confirm today that Kenya will open a diplomatic mission representation in Asmara, and I have consequently instructed the Ministry of Foreign Affairs to commence the process of operationalizing. ፕሬዚደንት ናይ ኬንያ ልኡኽ ናቱ ኣብ ኣስመራ ክኸፍት ምዃኑ፣ ነቲ ዘሎ ዝምድና ናይ ክልቲአን ሃገራት ድማ ብዝለዓለ ናህሪ ክሰርሓሉ ምዃኑ እዩ ዝነግር ዘሎ። This directive immediately. While hailing Eritrea's commitment to peace and stability in the region, Dr. Ruto highlighted the trade volumes between the two nations as an opportunity for expansive trade between the two countries. Organization, and IGAD was then revived as a new organization for the whole region. And then again, I think it was here in Kenya, Nairobi, that All the dreams from the Horn were coming to be realized because of this new organization. Your visit has re-inspired so many dreams that have been in the plan. These are not dreams, these are realistic aspirations. As at 2020, እንታይ ይብል ኣሎ? እቲ ዝኽየድ ዘሎ እቲ ጉዕዞ ናትካ ናብ ኣስመራ ዝነበረ ናይ ፕሬዚደንት ሩቶ ማለት እዩ። ብዙሕ ሕልምታት ክትግበሩሉ ዝኽእሉ፣ ተግባራውያን ዝኾኑ ሕልምታት ክትግበሩሉ ዝኽእሉ ኢንስፒሬሽን ወይ ከዓ ጽቡቕ ሞራል ዘውህብ ኩነታት ኮይኑ ኣሎ ይብል ኣሎ። ስለዚ እቲ ኦርጋናይዜሽን፣ እቲ ድርኺት ናይ ኬንያ ዝገብር ዘሎ ብወገን ኤርትራ ንዑ ዝዛመድ ግብረ መልሲ ወይ ከዓ ፖዘቲቪቲ ዘውህብ ዓይነት ተግባር ኢና። ግን ኣብ ተግባር ኣበይ በፂሑ ኣሎ? እዚ ናይ ትማሊ ናይ ትማሊ ኣይኮነን፣ ኦልሬዲ ወርሒ ወይ ልዕሊኡ ገይሩ ዘሎ ኩነታት እዩ። እዚ ተግባር ምናልባት ናይ ቪዛ ዝፈተንኩም ዝኾነ ዘበለኩም እንተሎ ኣብ ኮሜንት ሴክሽን ግደፉ። ብዙሕ ሰብ ናብ ንስድሩ ክርኢ ንኻልእ ነገር ድዩ ክጥቀመሉ ስለ ዝኽእል እቲ ሓበሬታ። The trade volume between Kenya and Eritrea stood at 73.4 million shillings compared with 257 million shillings in 2015, both nations having agri ንግዲ ኣብ መንጎ እዘን ክልቲአን ሃገራት ካብ ዝለዓለ ናይ ኣማኢት ሚልዮናት ዝነበረ ብሽሊንግ ናይ ኬንያ ማለት እዩ፣ ናብ ኣዝዩ ትሕት ዝበለ ደረጃ ኣብዚ እዋን እዚ ከም ዝርከብ፣ እዚ ማለት ድማ ፖለቲካዊ ኣካይዳ ናተን ብሓደ ከም ዘይነበረ ወይ ጽቡቕ ፖለቲካዊ ዝምድና ከም ዘይነበረን እዩ ዘርኢ። ስለዚ እቲ ንግዲ ናተን ድማ ብመንጽሩ ሪፍሌክትድ ኮይኑ ኣሎ። እዚ ድማ ናብቲ ናብ ዝነበረን ካብ ዝነበሮ ንላዕሊ ንክገብር መጀመርያ እቲ ህዝቢ ናጻ ንክንቀሳቐስ ዕድል ክወሃቦ ክኽእል ኣለዎ። ምክንያቱ ኤርትራን ኬንያን ብመሬት ዝራኸባ ሃገራት ስለ ዘይኮና፣ እቲ ኢሚግሬሽን ፖሊሲ ናይ ክልቲአን ሃገራት ካብ መጠን ንላዕሊ ኣገዳሲ ክኸውን ይኽእል እዩ፣ ብሓፈሻ ክረአ ከሎ ማለት እዩ። እቲ ዲቴይል ፖለቲካዊ ነገር ኣብ ካልእ ኩነታት ክንሪኦ ንኽእል ኢና። Culture as the fulcrum of their economies. In Somalia, and Mr. President, let me say we are truly grateful because any support extended to Somalia is equal to support extended to Kenya because of the border we share with them. President of ከምኡ እውን እቲ ዝኾነ ሓገዝ ንሶማልያ ዝወሃብ ብመንግስቲ ኤርትራ፣ ኬንያ ኣዝያ ክብሪ ኣለዋ፣ ልዑል ክብሪ ኣለዋ። ምክንያቱ ዝኾነ ንርግኣት ናይ ሶማልያ ዝሕግዝ ተበግሶ ንኬንያ ብቐጥታ ዘርብሓ ስለ ዝኾነ፣ ስለምንታይ ምስ ሶማልያ ዓብዪ ዶብ ስለ ዘለና፣ ብቐጥታ ስለ ንራኸብ፣ ኣብ ሶማልያ ርግኡነት ምህላው፣ ጽቡቕ ነገር ምህላው ንኬንያ ዓቢ ጽቡቕ ነገር ምዃኑ ይብል ኣሎ። Afwerki reiterated Eritrea's commitment to taking measures that will facilitate the deepening of economic, social and cultural relations with Kenya. Eritrea is also on course to rejoin the Intergovernmental Authority on Development, IGAD, where it is technically a member but had been boycotting since 2007 after Ethiopia's military intervention. ኤርትራ ድማ ናብ ኢጋድ ክትምለስ ምዃና፣ ዋላ እኳ ኣባል እንተነበረት፣ ብሰንኪ ምስ ኢትዮጵያ ዝነበረ ግርጭት ነቲ ኢጋድ ትሕወሶ ከም ዘይነበረት ይነግር ኣሎ። In Somalia. All governments are satisfied with the implementation process of what is going on in Tigray. And therefore, I think it is a major milestone in the region providing a solution for challenges facing our region. Recently, President William ከምኡ እውን ይብል ኣሎ፣ እቲ ኩነታት ናይ ትግራይ መዕለቢ ብምርካቡ፣ እቲ ኣብ ትግራይ ዝግበር ዘሎ ጉዕዞ ናይ ኢትዮጵያ ኩነታት ርጉእነት ንምርካብ ኩሉ ወገናት ሕጉሳት ኢና ዘለና፣ ጽቡቕ ዝኾነ ስጉምቲ ይወስድ ኣሎ። ስለዚ እቲ ዘሎ ኩነታት ናይ ኣብ ትግራይ ዘሎ ርጉእነት ድማ ነዚ ከባቢ እዚ ካብ መጠን ንላዕሊ ከገድስ ይኽእል ይብል ኣሎ። የስ፣ ኣዝዩ ጽቡቕ እዩ ነይሩ፣ ግን ናይ ትግራይ ወዲኡ ኢልና ተስፋ እናገበርና ኣብ ሱዳን ካልእ ነገር ካብኡ ዝኸፍእ ብምኽፋቱ ድማ ኣዚና ንሓዝን። ናይ ኬንያ ግን ምስ ኤርትራ ወይ ምስ ካልእ ጥራይ ዘይኮነስ ምስ ብዙሓት ሃገራት ትኸዶ ዘላ መንገዲ እዩ እቲ ተስፋ ዝህብ። ንስማዓዮ እስከ ብዝኸ። Be able to visit South Africa without requ-, Kenyans should be able to visit South Africa without requiring them to have visas, and that this dispensation will commence on the 1st of January in 2023. Holding ordinary passports will be allowed to enter South Africa on a visa-free So again, ኬንያ ምስ ደቡብ ኣፍሪቃ ክልተ ኣዝየን ኣገደስቲ ሃገራት ድማ ቪዛ ፍሪ ልውውጥ ንክገብራ፣ ዜጋታት ናይ ኬንያ ንሳውት ኣፍሪካ ብዘይ ቪዛ ክኸዱ ከምኡ ድማ ናይ ደቡብ ኣፍሪቃ ድማ ንክመፁ እውን ተሰማሚዖም ኣለዉ። እዚ ድማ ዓቢ ተስፋ ዝህብ እዩ። ኣብታ ኮንቲነንት ኣፍሪቃ ክንዲ ምንታይ ተራ ክህልዎ ከም ዝኽእል ክንርኢ ኢና። ሕጂ ቀጥታ ናባና ብቐጥታ ክምለስ ዝኽእል ዘረባ ክንሰምዕ እስከ። ቅድሚ ናብኡ ምኻድና እዚኣ እሞ ንስማዓያ። This could be very, very useful ንኹልና። That black people in the US and Europe should consider moving to Africa. One, sense of belonging. It is amazing being in a place where everybody looks like you. You're never the only black person. ኣብ ደገ ዘለኹም፣ ኣብ ኤውሮጳ፣ ኣሜሪካ፣ ኣውስትሬልያ ዘለኹም ናብ ኣፍሪቃ ክትመፁ ዘድልየኩም ሓደ ካብቲ ቀንዲ ኣገደሲ ምኽንያታት ቁፅሪ ሓደ ይብል ኣሎ። ዓድኹም ስለ ዝኾነ you belong there። ንስኻ ቦታኻን ንዓኻ ዝመስል ህዝብን ዘለዎ ቦታ ስለ ዝኾነ መንፈስካ ርጉእነት ክረክብ ይኽእል እናበለ ይዛረብ ኣሎ። ኣገዳሲ ነጥቢ ንስማዓዮ። And it is just a beautiful and encouraging experience. Two, safety. Many of the countries in Africa, I'm in Tanzania, are significantly safer than the United States when you check the rankings. And you ካልኣይ ድማ ውሕስነት። ንኣሜሪካ ንዘለኹም ዝያዳ እዩ ዝብል ዘሎ። መብዛሕትኡ ሃገራት ናይ ኣፍሪቃ፣ ኩሉ ይብል የለን፣ መብዛሕትኡ ካብ ኣሜሪካ ንላዕሊ እውን ሰይፍ ወይ ከዓ ውሑስ ቦታ እዩ። ንህይወትካ ክቐትለካ ዝኽእል የለን። ብፍላይ ኣብ ኣሜሪካ ኣብዚ ሚድያ ንሪኦ እንተኾና ክሳብ ክንደይ ኣብ ገለገለ ቦታታት ናይ ኣሜሪካ፣ ኩሉ ኣይኮነን፣ ኣብ ገለገለ ሓደገኛ ክኸውን ይኽእል እዩ። ታንዛኒያ ኣለኹ ይብል ኣሎ። ታንዛኒያ ኣዝዩ ውሑስ እዩ ንነብስኻ ንኩነታትካ። ብዛዕባ ኬንያ እውን ሓያለ ቪድዮታት ርእየ ኣለኹ። ከምዚኦም ወፃእተኛታት ኣፍሪቃውያን መፂኦም ዝመፅዎ ከይዶም ተመክሮም ዝገለፁ ኣዝዩ ሰይፍ ምዃኑ፣ ኣብ መብዛሕትኡ ድማ ርግእ ዝበለ ዝኾነ ፀገም ክመፀካ ዘይክእል ዌልካሚንግ ህዝቢ ምዃኖም ዝነግር እዩ። You never have to worry about any sort of racist anti-black violence against you. Three, challenging white supremacy. It is a game changer when you can show that it is possible to thrive in the world outside of westernized systems. ቁፅሪ ሰለስተ is very powerful። እንታይ ይብል ኣሎ? ጸዓዱ ዓብለልቲ፣ ጸዓዱ ከምዚ ገይሮምና፣ ከምዚ ገይሮምና እናበልካ ኣብ ትሕቲ ጸዓዱ ጥራይ ኮይንካ ካብ ትነብር፣ ካብ ጸዓዱ ዘለዎ ወጻኢ ኬድካ ኣብ ዓዲ ንስኻ እውን ህይወት ክትምስርት ክትነብር ጥራይ ዘይኮንካስ ክትምዕብል ከም ትኽእል ንኸነርኢ ተኾይንና ኣብ ኣፍሪቃ ከይድና ክእለታትና ጸጋታትና ዘለና ክንገብሮ ኣለና። እዛ ዝብላ ዘሎ ብዘረባ ኣይኮንኩን። I will do this. It's just a matter of time እምበር እቲ ኣነ ዝደልዮ እንተሎ ኣብ ኣፍሪቃ፣ ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ኬንያ ዘይኮነ ኣበይ ብዝበለጸ ኣብ ኣፍሪቃ ክትዓቢ ትኽእል እዩ ዝረኣየኒ ንዓይ። ስለዚ ኣብ ኣፍሪቃ is my goal። I hope ኣብዚ ቀረባ ግዜ ድማ ኣብ ኣፍሪቃ ኮይነ ጠቕላላ ህይወተይ ናብኡ ሙቭ ክገብር ሕልመይን ባህገይን እዩ። ኣብቲ ዝበለጸ ክፋል ናይ ኣፍሪቃ ኢኮኖሚካሊ፣ ሶሻሊ፣ ብህይወትካ፣ ብቁጠባ፣ ብኩሉ ዝለዓለ ኣበርክቶ ክትገብረሉ ትኽእል ቦታ ናብኡ ከይድካ ክትነብር። ኤርትራ ኣዝያ ጽብቕትን ደስ ትብለንን ሃገር እያ። ግን ኤርትራ ጥራይ እታ እንኮ ዕድል ናብ ኣፍሪቃ ክትነብረላ ትኽእል ኤርትራ ጥራይ እያ ክንብል ግን የብልናን። ኣፍሪቃ ዓቢ እዩ። ዘይተኣደነ ጸጋታት ኣሎ። ኣብቲ ትነብረሉ ዘለኻ ዓዲ ንእሽተይ ከለኻ ኣይሓሰብካዮን ናብኡ ክትነብር። ስለዚ ኣተሓሳስባና ነግፍሓዮ። ኣብ ኣፍሪቃ ኮይንካ ምስራሕ ንኤርትራ ትጎድኣ የለኻን። እቲ ዝበለጸ እዩ። ኣብ ኣፍሪቃ ዝገበርካዮ ተመክሮ ኣብ ኤርትራ ድማ ንዑ ዝዕድም፣ ንኹሉ ከሳትፍ ዝኽእል ናጻ ዝኾነ ዕዳጋ፣ ናጻ ዝኾነ ኢኮኖምን ምስ ተኸፈተ እቲ ዘለካ ጸጋታትን ተመክሮን ብቐጥታ ኣብ ኤርትራ ረፕሊኬት ወይ ከዓ ዱፕሊኬት ክትገብሮ ስለ ትኽእል። Four, learning from African perspectives and experiences. So much of what we see, even those of us who call ourselves very pro-black, are still very westernized when we're from the Western world. When you move to Africa, you get to actually learn the indigenous ways of being from the continent. And five, learning to love, love, love yourself as a black person in deeper and more So ብሓፈሻ እንታይ ይብል ኣሎ? ካልእ ድማ እቲ ንኣፍሪቃ ወይ ገለ ክብል ከለኹ ጸረ ኤርትራ ወይ ገለ ከይመስለኩም፣ ከምኡ ዝርዳእኩም ሰባት ሓደ ሓደ ክትህልዉ ስለ ትኽእሉ፣ እቲ ሕቶ ሰብ ነናቱ ምርጫ ኣለዎ። እቲ ሕጂ ዘሎ ኩነታት ናይ ኤርትራ ጽቡቕ ኣሎ፣ ክሰርሕ ትኽእል ኢኻ ትብሉ ንስኹም ኪዱ፣ ንስኹም ስርሑ፣ no problem። ነቶም ካልኦት እቲ ዘሎ ኩነታት ርጉእ ኣይኮነን፣ ክንሰርሕ ኣይንኽእል ኢና፣ ናጻ ዝኾነ ከምቲ ንሕና ንደልዮ ኣይኮነን ንብል ከኣ ክብሪ እንተሃብኩም ዝበለጸ ኮይኑ ይስምዓኒ። ኣነ ስለ ዝኸድኩ ንዓይ ስለ ዝጠዓመኒ ንኹሉ ከምኡ እዩ ዝብል ኣተሓሳስባ እለይዎ። ብሓፈሻ ኣነ ክልተ ጫፋት ገዲፈ ዝበዝሕ ህዝቢ ኣብ መንጎ ስለ ዘሎ ነቲ ዝበዝሕ ህዝቢ ከመይ ጌርካ ኣብ ኣፍሪቃ ኣይከኣልን እዩ፣ ኣፍሪቃ ክትነብረሉ ኣይትኽእልን ኢኻ፣ ካብ ኣፍሪቃ ክትሃድም ኣለካ፣ ክትጠፍእ ኣለካ ዝብል ማይንድሰት ኖ። ተማሂርካ ካፒታል ሒዝካ ዕድላት ሒዝካ ናብ ኣፍሪቃ ብምምጻእ ህይወት ናይ ኣፍሪቃ ክትቅይር ትኽእል ኢኻ። ኤርትራ ፖለቲካዊ ርጉእነት የብላን ወይ ገለ ስለ ዝኾነ ኣነ ኣፍሪቃ ዝበሃል ኣይከይድን እየ ዝብል ኣተሓሳስባ ክንኣልዮ ክንክእል ኣለና። ስለዚ ኣፍሪቃ ሓንቲ ሃገር ኣይኮነትን፣ ዓቢ ኮንቲነንት እዩ፣ ብዙሕ ዕድላት ድማ ኣለዎ። ብኸምዚ መንገዲ ክንርኢ ክንክእል ኣለና። ሓደ ካብቲ ኣፍሪቃውያን መንእሰያት ዝዛረብዎ ንስማዕ ሕጂ። Know each other. We're talking about to Africans actually know each other? We're talking about a collective identity. But how much, I wonder, do you know about what's happening in Mali or Djibouti? Can you tell me anything about their president? ኣፍሪካውያን ብዛዕባ ኣፍሪካ ንምንታይ ኣፍልጦ ኣለዎም እስከ ትብል ኣላ። Anything about Malawi? How when I can barely get a visa to South Africa? That's a really good point. ብዛዕባ ማሊ እስከ፣ ብዛዕባ ማላዊ እስከ ንገረኒ ምስ በላቶ፣ ከመይ ገይረ ክፈልጥ ትፅበይኒ? ካብዚኣ ኣብ ጎረባብተይ ዘለዋ ዋላ ኣብተን ዝዓበየ ሃገራት ዝበሃላ ሳውት ኣፍሪካ እውን ክኸይድ ቪዛ ዘይክእል እንድሕር ኮይነ ይብላ ኣሎ። You look at the Roman Empire, and one of the biggest things they did was facilitate easy travel between their different regions, right? And here we are, as Kenyans, it's more expensive to fly to, like, Dar es Salaam than I hear to fly to, like, Dubs or something like that. Or it's like Dubs is Sorry, Dubai. Dubs, like, yeah, Dubai or whatever. We need to understand that these conversations are going to be እንታይ ይብላ ኣሎ? ኣፍሪካውያን ካብ ጎረቤቶም ሃገር ዳሬ ሰላም፣ ታንዛኒያ፣ ኬንያ፣ ናይሮቢን፣ ኬንያን ጎረባብቲ ሃገራት እየን። ኬንያን ታንዛኒያን ጎረባብቲ ሃገራት እየን። ናብታ ናይ ርእሲ ከተማ ካብ ናይሮቢ ንዳሬ ሰላም ንክትከይድ ኣዝዩ ከቢድ እዩ። በንጻሩ ካብ ናይሮቢ ንዱባይ ንክትከይድ ዝቐለለ እዩ ኢልካ። እቲ ትራንስፖርቴሽን እውን ካብ ኣዲስ ኣበባ ንናይሮቢ ሲ ኣዝዩ ክቡር እዩ። ካብ ፍራንክፈርት ንናይሮቢ ክትከይድ ተመጣጣኒ ዋጋ ኣለዎ። ጎረባብቲ ሃገራት ናይ 1 ሰዓት ናይ 2 ሰዓት ፍላይት እዩ። እዚ ድማ እዩ ንኣፍሪካ እቲ ዝዓበየ ፀገም። እቲ ናይ ቪዛ ናይ ሰሙናት ፅዒርካ ምስ ረኸብካ እውን እቲ ፍላይት እውን ኣዝዩ ክቡር እዩ። ስለዚ ኣፍሪቃውያን እቲ ዝዓበየ ፀገሞም ንኣፍሪቃ ንክፈትዉ፣ ንክፈልጡን ንክዞሩን ፀገም ሃልይዎም ዘይኮነስ እቲ መንግስታት ናይዘን ሃገራት ዕድል ስለ ዘይሃብዎም እዮም። ናይ መወዳእታ ስቴትመንት ናተን ስምዓያ። Going to be facilitated by things like transport, infrastructure. If I know that I can hop on a high-speed train and be in Central African Republic in 6 hours, do you know that changes even my perception of them, the conversations that we're having? So I እቲ ዝዓበየ ድማ ትሕተ ቅርፂ እዩ። ትሕተ ቅርፅን እዚ ናይ ኢሚግሬሽንን እንተዝዕረ ነይሩ፣ ኣነ ካብዚ ብቕልጥፍቲ ትሬንስ ናብ ሰንትራል ኣፍሪካ ወይ ድማ ናብ ሩዋንዳ ወይ ናብ ካልእ ክኸይድ ዝኽእል ነይረ እንተዝኸውን፣ ናተይ ርድኢትን ኣተሓሳስባን ብዛዕባ እዘን ሃገራት ኮምፕሊትሊ ምተቐየረ። ሓንቲ ኣንተበ ዝበላ ሮማዊ ንግስነት ናይ ሮማ ሓደ ካብቲ ዝለዓለ ዘማዕበሎ ነገር ኣብቲ ግዜ እቲ ጥንቲ እውን እንተነበረ ህዝቢ ካብን ናብን ንክንቀሳቐስ ስለ ዘፍቅዱ ዝነበረ እዩ። እዚ ቅድሚ ኣሽሓት ዓመታት ዝገብርዎ ዝነበሩ ጸዓዱ ኣፍሪቃ ክሳብ ሕጂ ክትበጽሖ ኣይከኣለትን። እቲ ምስጢር ናይ ዓወት ናይ ኣፍሪቃ ድማ ኣብ ኢዳ እዩ ዘሎ። እቲ መበገሲ ኣብ ንሓድሕዶም ዘሎ ዝምድና ክሰርሑ ስለ ዘይክእሉ እቶም መራሕትና ኮምፕሊትሊ ዓቢ ዓቢ ዲዛስተር ዝኾነ መርሕነት ስለ ዘለዎም ነቲ ህዝቢ ክዋሳእ ብሓደ ክሰርሕ ናብን ናብን ናብትን ናብቲ ክብል ስለ ዘየፍቅድሉ ቁጠባ ናተን ስታክ ዝኾነ ብፍጹም ክዓቢ ዘይክእል ንነዊሕ ዘበናት ድማ ከምኡ ኢለን ኣለዋ። ኣይ ሆፕ ነዚ ዘረባ እዚ ሰሚዖም ንሕና ድማ ከም ግለሰባት ኣተሓሳስባና ብዛዕባ ኣፍሪቃ ክንቅይር። ምክንያቱ ሓርነት ኣብ ርእስኻ እዩ ዝጅመር። ኣተሓሳስባኻ ተቐይርካ እዩ እቲ ካልእ ድሕሪኡ ስዒቡ ክመጽእ ዝኽእል እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ብዛዕባ እዚ ኣርእስቲ ናትኩም ፊድባክ፣ ናትኩም ርእይቶ ኣብ ኮሜንት ሰክሽን ግደፉለይ። ዝኾነ ኣፕዴትድ ሓበሬታ እንተለኩም ንኻልኦት ክጠቅም ስለ ዝኽእል ግደፉ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ጸጽብቑ። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ኣብ ባንኪ ብናጻ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።